ሕራይ እምበር ቀፂልና ብዛዕባ ግሪድ ኤንድ ጋይድስ ዝብላ ክልተ ኦፕሽንስ ክንመሃር ኢና ንኣብነት እዚ ንሪኦ ዘለና ሓደ ፕረዘንቴሽን ስላይድ ሾው ኣዳሊና ኣለና ኣብዚ ቪው ምስ ኣተና ሾው ዝብል ሓደ ግሩፕ ኣለና ማለት እዩ ኣብዚ ክልተ ነገር ኣለዋ ግሪድ ላይንስ ዝብል ኣለና ከምኡውን ጋይድስ ዝብል ኣለና ንኣብነት እዛ ጋይድስ ትብል ንሕዳ ቲክ ጌርናያ እዛ ስላይድ ሾው በዚ ሆሪዞንታል ሓደ ጋይድ ጌርልና ኣሎ ማለት እዩ ሓደ መስመር ማለት እዩ ቨርቲካል ከዓ ከምኡ ሓደ መስመር ጌርልና ኣሎ ማለት እዩ ስለዚ ንኣብነት ነዛ ስእሊ እዚኣ ንሕዳ ኣላይን ክገብራ ደልየ ከምዚኣ ገይረ ስናፕ ክገብራ ይኽእል እየ ማለት እዩ ሕጂ ካልአይቲ ስእሊ ንኣብነት እንድሕዳኣ የእትየ ንኣብነት እዛ ስእሊ እዚኣ እንድሕዳኣ የእትያ እሞ ንበል እዛ ስእሊ እዚኣ እትያ ኣለኹ ስለዚ ምዚ ጋይድ እዚ ስናፕ እንድሕዳ ገይርያ ልክዕ ማዕረ ይኾና ኣለዋ ዘን ስእሊ ማለት እዩ ሕጂ ከምዚ እናገበርና ክንስሕቦ ከለና ኣብዚ መስመር ይፈጥረልና እዩ ማለት እዩ ሕጂ ነቲ ተረኣይነቱ ከዓኒ ሰሓብነት ይህልዎ ማለት እዩ ከምኡውን ብተወሳኺ ኣብታ ቪው ትብል ምስ ኣተና ግሪድ ላይንስ ዝብል ኦፕሽን ኣለና ነዚኣ እንድሕዳ ክሊክ ጌርናያ ከዓኒ ኣብዚ ልክዕ ከምዚ ናይ ማትስ ጥራዝ ዝመስል ማለት እዩ ግሪድ ላይንስ መፂልና ኣሎ ማለት እዩ ስለዚ ነቲ ዝደለናዮ ስእሊ በሎ ፅሕፈት በሎ ኩሉ እንድሕዳ ኣብ መንጎኡ ዘሎ ስፔሲንግ ንኣብነት ከነመዓራርዮ እንድሕዳ ደሊና ከምዚ እናገበርና ከነመዓራርዮ እውን ንኽእል ኢና ማለት እዩ ሕጂ ለሰይ ሳሰይቲ ስእሊ ዋላ ከእትየ እሞ መረዲኢ መታን ክኾነና ንኣብነት እዛ ስእሊ እዚኣ እትያ ኣለኹ ሕጂ እዚኣ ከዓ ከንእሰያ ሕጂ ከምዚ ንሪኦ ዘለና ካብዚ ጋይድ እዚ ሓደ ግሪድ ማለት እዩ ትሕት ኢለ ኣብኡ እትያ ኣለኹ እዛ ስእሊ ነዛ ስእሊ ከዓኒ ኣብ መንጎ እዛ ስእልን ሓደ ቦክስ ፈልየ ማለት እዩ ከእትወያ ማዕረ ጌርየን ኣለኹ ከምኡውን እዛ ስእሊ እዚኣ ከዓኒ ሓደ ቦክስ ርሕቕ ኢለ ከዓ ማዕረ ክገብረን እየ ማለት እዩ ስለዚ ሕጂ ተረዲእና ኣሎ እቲ ጋይድ ኢልና ንፅውዖ ዘለና ንምንታይ እዩ ዝሕግዘና ማለት እዩ ነቲ ተረኣይነት ወይ ከዓ ነቲ ቪዥዋል ዝኾነ ነገራት ሲ መስርዕ ክህልዎ መታን ወይ ከዓ ፅባቐ ንክህልዎ ይሕግዘና ኣሎ ማለት እዩ ስለዚ እቲ ፅሕፈት ከምዚ ጌርና ከነመዓራርዮ ይሕግዘና እዩ ማለት እዩ ከምኡውን ብተወሳኺ ኣብቲ ቪው ኢልና ምስ ኣተና ኣብዚኣ ሾው ትብል ዘላ ኣብዚኣ ዳያሎግ ቦክስ ኣላ ግሪድ ሴቲንግስ ትብል ዳያሎግ ቦክስ ላውንቸር ኣላ ክሊክ ንገብራ ንዓ ስናፕ ኦብጀክትስ ቱ ግሪድ ዝብል ኦፕሽን ኣለና ነዚኣ ቼክ ንገብራ እዚ ሽዑ እቲ ስፔሲንግ ማለት እዩ ኣብ መንጎ እዞም ቦክስስ ዝመስሉ ዘለዉ እቲ ስፔሲንግ ሲ ክንደይ ክኸውን ኣሎ ኣብዚ ክንመርፅ ንኽእል ኢና ንኣብነት 1 ሴንቲሜተር እንድሕዳ ገይርዮ ኦኬ እንድሕዳ ኢለ ትሪእዎ ኣለኹም ናይ 1 ሴንቲሜተር ዓይነት ክስታይ ይህልዎ ማለት እዩ እቲ ግሪድ ላይንስ ወይ ከዓ እቲ ፖይንት ሲ ይቀራረብ ወይ ከዓ ክትረሓቆ እንድሕዳ ደሊኻ ማለት እዩ ከምዚ ጌርና ከዓ እቲ ግሪድ ክንሰርሖ ንኽእል ኢና ማለት እዩ ካብ ሓደ ስእሊ ከመይ ጌርና ኢና እቲ ባክግራውንድ ፒክቸር ከነልግሶ ንኽእል ንኣብነት ብፎቶሾፕ ተጠቂምና ሓደ ስእሊ ምስ ሰኣልናዮ ክሮፕ ጌርና ከነውፅኦ ንኽእል ኢና ነቲ ስእሊ ጥራይ ነቲ ባክግራውንድ ገዲፍና ማለት እዩ ስለዚ ከምኡ ዓይነት ኢፌክት ድማ ኣብ ፓወርፖይንት ፕሬዘንቴሽን ከነዳሉ ከለና ከምኡ ዓይነት ፊቸር ኣለና ንኣብነት ኣብዚ ሓድሽ ስላይድ ሾው ብላንክ ስላይድ ሾው ከምፅየ እዚ ግሪድ ስለ ዘየድልየኒ ንዓይ ከልግሶ እየ ግሪድ ላይንስ ከምኡውን ጋይድስ ኣልጊሰ ኣለኹ ነፃ ገይረ ኣለኹ ቀፂለ ሓደ ስእሊ ከእትየ ንኣብነት ዋላ እዛ ስእሊ እዚኣ ከእትወያ ኣራይ ከምዚ ንዕዘቦ ዘለና ሓደ ስእሊ እቲና ኣለና ቀፂልና እንታይ ክንገብር ኢና ኣብዛ ፒክቸር ቱልስ ምስ ኣተና ነዛ ስእሊ ክሊክ ንግበራ እሞ ፒክቸር ቱልስ ንኣቱ ፎርማት ምስ ኣተና ኣብዚ ኣጃስት ዝብል ዘሎ ሪሙቭ ባክግራውንድ ዝብል ኣሎ ሪሙቭ ባክግራውንድ ክሊክ ንገብሮ ክሊክ ምስ ገበርና ሕጂ እቲ ዝተርፍ ስእሊ ጥራይ እዩ ኣብዚ ዘርእየና ዘሎ ማለት እዩ እታ ዝተርፍ ስእሊ ጥራይ የርእየና ኣሎ እቲ ባክግራውንድ ግን እቲ ሰማያዊ ዝነበረ እዚ ብሊላ መልክዕ ገይርዎ ዘሎ ክለግስ ምዃኑ ክድምሰስ ምዃኑ የርእየና ኣሎ ማለት እዩ ሕጂ
ከምዚ ዘሎ ንሕዳደልዮ او ከለኹ keep changes ክብል ክእለ ተዘይ ኮይኑ ግን ከምዚ ገይረ ክውሰኹ ዝደልዮም ንኣብነት እዛ ፓሎ ትመስልሲ ኣይኣተወትን ኣላ ሕጂ ግን ኣትያ ኣላ በዚ ፍርቂ ጎና ካብ ታሕቲ ከዓ ተቆሪፁ ኣሎ ማለት እዩ ኦኬ ስለዚ ከምዚ እናገበርኩ ክኣቱ ዝደልዮ ዘለኹ ፓርት የእትዮ ኣለኹ ማለት እዩ ሕጂ ወዲኤ ኣለኹ ኢለ እንድሕዳ ሓሲበ keep changes ይብላ ክርዳእና መታን ሕጂ እንታይ ንዕዘብ ኣለና እቲ ሰማያዊ ዝነበረ ባክግራውንድ የለን እታ ስእሊ ጥራይ መፅያ ኣላ ማለት እዩ ሕጂ ኣብዛ ስእሊ ከዓ ገለገለ ተቆሪፆም ዝተረፉ ኣካላት ኣለዉ ንኣብነት በዚ ላዕሊ ዝተረፈሎ በዚ ታሕቲ ዝተረፈሎ ኣብዚ እውን ዝተረፉ ኣለዉ ማለት እዩ ስለዚ እንታይ ይገብር ክሊክ ይገብር እሞ እንደገና ኣብታ ሪሙቭ ባክግራውንድ ትብል ይኣቱ ኣብ ኣምሳኣተኹ ማርክ ኤሪያስ ቱ ኪፕ ትብል ኣላት ንቐዳመይቲ ኦፕሽን እዚኣ ክሊክ እንድሕዳ ጌርያ ተቆሪፆም ዝተረፉ ኣካላት እንድሕዳልዮም ኮይኖም ክሊክ ይገብር ማለት እዩ ከምዚ እናገበርኩ ክውሰኹ ዝደልዮም ንኣብነት እዛ ፓሎ እዚኣ ሙሉእ ሙሉእ ኣያተወትን ነራ ስለዚ ኣብዚ ከም ተኣቱ ገይረ ኣለኹ ብታሕቲ ከዓ ከምኡ ኣብዚኣ ክሊክ ገይረ ኣለኹ ስለዚ ኣትያላ ማለት እዩ ሕጂ ዳርጋ ዝተረፈ ነገር የብለይን እዚ ገመድ በዚ ዝነበረ ከዓ ከም ዝኣቱ ክገብሮ እየ ስለዚ ኩላ እታ ስእሊ ክተን ከኣትዋ ዝደልያ ፓርትስ ከም ዝኣትዋ ገይረን ኣለኹ ማለት እዩ ካልእ ክተርፍ ዝደልዮ ነገር እንድሕር ኣሎ ኮይኑ ከዓ ማርክ ኤሪያስ ቱ ሪሙቭ ዝብል ኣለኒ ብዚ እዛ ማርክ ኤሪያስ ቱ ሪሙቭ ትብል እንድሕዳኣ ገይረ ከዓኒ ንኣብነት እዛ ፓሎ እንድሕዳኣ ከትርፋ እንድሕዳኣ ደልየ ክሊክ ክገብራ ክእል ማለት እዩ ከምዚ እናገበርኩ ክሊክ ገይረ ኣብዚ ሕጂ ኣይሰርሓለይን እዩ ዘሎ እስከ በዝኾን ፈተን ኢና እተን ክተርፋ ዝደልያ ከዓ ከምኡ ገይረ ከዓ ከትርፈን ይኽእል እየ ማለት እዩ ብድሕሪ ኪፕ ቼንጅስ እንድሕዳ ኢለያ እቲ ክተርፍ ዝደልዮ ኣብዚ ብደቂቕ ነጥቢ እያ ጌራቶ ዘላ ምናልባት ንኹሉ ይኮነትና ፀሊማቶ ዘላ ኣብዚ ተን ዝገበርናዮ ነጥብታት ተን ክተርፋ ንደልየን ብነጥቢ ነጥቢ ጌራ ኣምፅያተን ኣላ ማለት እዩ ስለዚ እቲ ክተርፍ እንደልዮ ኣትሪፉ እቲ ዝውሳኽ ከዓ ወሲኻትልና ኣላ ማለት እዩ ስለዚ እታ ስእሊ እቲ ባክግራውንድ ናታ ሪሙቭ ኮይኑ ልክዕ ከምዚ ብፎቶሾፕ ጌርና ንሰርሖ ከምኡ ጌርና ከዓ ኣምፂና ኣለና ማለት እዩ ስለዚ እዚኣ ከዓ ኣዝያ ሓጋዚ ዝኾነት ቱል እያ ማለት እዩ ከመይ ጌርና ኢና ካብ ስክሪንሾት ስእሊ ኣብ ፕሬዘንቴሽን ነእቱ ንኣብነት ኣነ ሓደ ስላይድ ሾው ከእትየ ሓደ ብላንክ ሌይኣውት ከእትየ ኣብዚ ብላንክ ስላይድ ሾው ሌይኣውት ሓደ ኣብዚ ኢንሰርት ክብለ ኣብ ኢሜጅስ ምስ ኣተኹ ስክሪንሾት ዝብል ሓደ ኦፕሽን ኣለኒ ማለት እዩ እዛ ስክሪንሾት ክሊክ ምስ ገበርክዋ ስክሪን ክሊፒንግ ትብል ኦፕሽን ክትመፀንያ ንዓ ክሊክ ክገብራ ማለት እዩ ክሊክ ምስ ገበርክዋ ካብዚ ስክሪነይ ክወስዶ ዝደሊ ኢንፎርሜሽን ማለት እዩ ከም ስእሊ ኣብቲ ፕሬዘንቴሽነይ ከእትዎ ዝደሊ ዝኾነ ስእሊ ከምዚ ክሊክ ገይረ ድራግ ገይረ የእትዎ ማለት እዩ ንኣብነት እዚአን ኣይኮን እዚአን እንድሕዳ ከእትዎ እንደለ ክሊክ ገይረ ኣለኹ ልክዕ ከምዛ ትሪእዋ ዘለኹም ከዓ እቲ ስእሊ ኣብዚ መፂሎ ማለት እዩ ዝኾነ ዶኩመንት እንድሕዳ ከፊትኩም ፀኒሕኩም ከዓ ካብቲ ዶኩመንትኩም ስክሪን ክሊፕ ክትገብሩ ትኽእሉ ኢኹም ማለት እዩ ስለዚ ብከምዚ ኣገባብ ጌርና ዝኾነ ዓይነት ስእሊ ኣብቲ ናትና ፕሬዘንቴሽን ከነእቱ ንኽእል ኢና ኢንሰርት ንብላ ኢለኩም ኣብ ኢሜጅስ ንኣቱ ስክሪንሾት ንብላ ስክሪን ክሊፒንግ ምስ በልና ካብቲ ስክሪን ደሊናዮ ዘለና ዝኾነ ክፋል ማለት እዩ ንወስድ ምስ ወሰድና ከዓ ኢሚዲየትሊ እቲ ስእሊ ኣብቲ ፕሬዘንቴሽንና ኢንኮርፖሬት ይገብር ወይ ድማ ይኣትዎ ማለት እዩ ስለዚ ብከምዚ ኣገባብ ተጠቂምና ከዓኒ ስክሪንሾትስ ኣብ ፕሬዘንቴሽንና ከነእቱ ንኽእል ኢና